سلام كبرات تخطاتلتي ፕረሲደንት ፈረንሳ ኢማኑኤል ማክሮን ኣብቲ ኣብ ዳፎስ ዝቃናሕ ዘሎ ሓደ መኻዊ ቁጠባዊ መድረኽ ሰማያዊ ዝሕብሩ ናይ ዓይኒ መነጽር ገይሩ ምምጽኡ ኣዘራራቢ ኮይኑ ኣብዚ ቁጠባዊ ፖሊሲታት ንምዝታይ ካብ ዝተፈላለያ ሃገራት መራሕቲ ዝእከብሉ መድረኽ ካብ መጠኑ ዝሓለፈ ዓይነት ኣከዳድና ኾነ መጋየፂ ጌርካ ምምጻእ ዘይንውር ተርእዮ እዩ። ስለዚ እዩ ድማ እቲ ኢማኑኤል ማክሮን ወዲዎ ዝመጸ ናይ ፀሓይ መነጽር ኣዘራራቢ ኮይኑ ዘሎ። ፕረሲደንት ኢማኑኤል ማክሮን ኣብ ካልእ ኣጋጣሚ ምኽንያት እዚ ዓይነት መነጽር እዚ ምውዳዩ ክጠቅስ እንከሎ ናይ ዓይኒ ሓሳስያ ስለ ዘጋጠሞ የአይንቱ ካብ ብርሃን ምክልኻል ዝገበሮ ምዃኑ እዩ ዝገልጽ። ኢማኑኤል ማክሮን ዋላ እኳ ነዚ ምኽንያት እዚ እንተኣቕረበ ካብ ዓደዳ ሕሜት ግን ክድሕን ኣይከኣለን። ኣብ ዝተፈላለዩ መራኸቢ ብዙሃን ኢንተርኔት ምኽንያት ናይቲ ኢማኑኤል ማክሮን ዝወደዮ መነጽር ኣመልኪቶም ዝተፈላለዩ ሰባት ብዙሕ ትንታኔታት ይህቡ ኣለዉ። ገለ ካብቲ ዝበሃል ዘሎ እዚ ዝስዕብ እዩ። ገለ ሰባት ፕረሲደንት ኢማኑኤል ማክሮን ነዚ መነጽር እዚ ክወዲ ዝተገደደ በዓልቲ ቤቱ ብሪጀት ኣብ የዕንቱ ብጉስቲ ስለ ዝሃረመቶ እዩ ክብሉ ግምቶም ይቕርቡ። በዓልቲ ቤት ፕረሲደንት ኢማኑኤል ማክሮን ወይዘሮ ብሪጀት ንበዓል ቤተን ብጽፊት እምናላህሞ ከለዋ ዘርኢ ቪድዮ ቅድሚ ሕጂ ተዘርጊሑ ምንባሩ ይዝከር። ኣብቲ ግዜ እቲ ተርእዮ ኣብ ኢንተርኔት ኣዝዩ ኣዘራራቢ ኮይኑ ከም ዝነበረ እውን ይፍለጥ። ካብዚ ብምብጋስ ባዕርዮም እዞም ተንተንቲ ኣብዚ ሰዓት እዚ እውን ኢማኑኤል ማክሮን ነዚ ፀሓይ ዝከላኸል መነጽር ዝገበረሉ ምኽንያት የአይንቱ ካብ ብርሃን ክከላኸል ኢሉ ዘይኮነስ ነቲ ኣብ የአይንቱ ኣጋጢሙ ዘሎ መውዳእቲ ንኸይረአ ንምኽልካል ክብሉ ግምታቶም ዝህቡ ዘለዉ። ካልኦት ድማ ፕረሲደንት ኢማኑኤል ማክሮን እዚ ናይ ፀሓይ መነጽር መለሲኡ ቀንዲ ምኽንያት ንኸም በዓልቶም ክሩዝ ዝኣመሰሉ ናይ ሆሊውድ ገጸ ባህርያት ንምልባስ ዝገበሮ ምዃኑ እዮም ዝሕብሩ። እዚ መግበሪኡ ቀንዲ ምኽንያት ድማ ብምኽንያት እቲ ብሰንኪ ግሪንላንድ ሃገራት ኤውሮጳ ምስ ፕረሲደንት ትራምፕ ኣብ ተፋጠጥ ዘለዋሉ ግዜ ኣብ ቅድሚ ፕረሲደንት ትራምፕ ትብዓት ዝመልኦ ገጸ ባህሪ ተላቢሱ ክቐርብ ብምሕሳብ ከም ዝኾነ እዮም ዝገልጹ። ማለት ምስ ፕረሲደንት ትራምፕ ኣብ ዝዘራረበሉ ግዜ ኾነ መደረ ኣብ ዘቕርበሉ ሰዓት ተባዕ ገጸ ባህሪ ተላቢሱ ብምቕራብ ኣብ ልዕሊ ፕረሲደንት ትራምፕ ስነ ልቦናዊ ጸቕጢ ንምሕዳር ኮነ ኢሉ ዝገበረ ከም ዝኾነ እዮም ዝሕብሩ። እዚ ኩሉ ናይ ሰባት ግምት ኮይኑ እቲ ሓቂ ግን ፕረሲደንት ኢማኑኤል ማክሮን ባዕሉ ከም ዝገለጾ ብሰንኪ ናይ ዓይኒ ሓሳስያ ነቲ ኣብ መድረኽ ክፍኖ ዝኽእል ድሙቕ ብርሃን ክጻወሮ ስለ ዘይክእል ንዕኡ ንምምካት እዚ መነጽር እዚ ወዲዩ ናብቲ መድረኽ ከቐርብ ከም ዝተገደደ እዩ ዝዘርእ። ብኻልእ ሸነኽ ደገፍቲ ኢማኑኤል ማክሮን ዝኾኑ ወገናት እቲ ፕረሲደንት ከምዚ ዓይነት ኣለባብሳ ከም ዘመልክዓሉን ቀጻሉን ከምዚ ዓይነት መነጽር ክገብር ከም ዘለዎን የተናበርዎ። ኣብ ብዙሓት ናይ ኣሜሪካ ማዕከናት ናይ ሚድያ ከም ዝተገለጸ ግን ፕረሲደንት ኢማኑኤል ማክሮን ከምዚ ዓይነት ናይ ፀሓይ መነጽር ገይሩ ክመጽእ ዝተገደደሉ ቀንዲ ምኽንያት ምስ ትራምፕ ፊት ንፊት ማለት ዓይኒ ንዓይኒ ክገጥም ስለ ዘይክእል ካብ ትራምፕ ንምሕባእ ከም ዝኾነ እየን ዝግምታ። ገለ እቱባት ተንተንቲ ፖለቲካ ከም ዝጠቕስዎ ግን እዚ ከምዚ ዓይነት ተርእዮ ኮነ ኢልካ ዝግበር ፖለቲካዊ ታክቲክ ኮይኑ መራሕቲ ንህዝቢ ኣካታኢ ዝኾነ ግን ከዓ ዘይጠቅም ኣጀንዳ ብምሃብ ህዝቢ ኣብ ዘየድሊ ክትዕ ከም ዝጽመድ ይገብሩ። ብምግባር ድማ ኣብቲ ሰዓት እቲ ኣጋጢምዎም ዘሎ ፖለቲካዊ ክሳረታት ይሽፍኑ። ክቡራት ተኸታተልቲ ንስኻትኩም ብወገንኩም እቲ ቀንዲ ምኽንያት እንታይ እዩ ትብሉ? ዘለኩም መልሲ ኣብ ቦታ ርእይቶ ክትገልጹለይ ብትሕትና ይሓትት።